سلام زي خبركم تخاتلتنا كما يتولون باركس ناي ساعة زينة تاتيزة مسكم اللهو مجمرتا جن أرأست زينة نفتحي لمعات جيوبوليتيكا هنا تاتقرن أفريقان زتكور عودة زتا كايديهم أب كل الأمحرا قتلت تجويات سنحت كل عقل التعمت هزبا وقطعه اللعلوم ناتانياهو نتم جهود مفتاح أخل كم زي سرحة بايدن نغفون كالو تنزبل زينة تاتيزنا متيناكم مالنا سناي مكتتالام عاتيرن وانا مغلطي عيلتات كلل امحرا فانو تمالي ندوبات ኢትዮጵያን ሱዳን ዘራኸብ ብለኮ ከተማ መተማ ተቆጻጽሮም አለው ኣብተኺናት ዝዋዕለ ዋህድታት ሰራዊት ምክልኻል ኢትዮጵያ ድማ አጽዋሮም ደርቢዮም ዶብ ሰጊሮም ናብ ሱዳን ብምስጋር ከቆብ ፈቲኖም አለው በወገን ሱዳን ትንኽልቲያን ሀገራት ዘራኸብ ብለኮ ከምስተዓጽ ተሓቢሩሎም በወገን ኢትዮጵያ ነተኹነታት ዝምልከት መግለጺ ኮነ ዝኾነ በምርሂ ኳተ ዘይሃቡ ካድራት 4 ኪሎ ግን ንትጉዳይ የድገብጽ ከም ዘለዎ ይኸስለው ኣብዝቕነ ግብጽ ታንክታታን ፍሉይ አሃዱ ኮማንዶ ናምሪ ሓብ ሶማሊያ ተዋሲዕቡ ወዝናይ መተማ ካልዓብ ፍጻሜን ኢትዮጵያ በስ ድማ ክነማ ሓይሽና ቅሎትና ተጋጊና ወዘተ ዝብል ናይ ብልጽግና ዓርቃን ዝወጸ ዲፕሎማሲያዊ ቋንቋ ምስ ኤርትራ ኣብ ዕጹም ዓጾ በጽሕ ፍረ ዘይብሉ ኮይኑሉ ኣብ ዘሎ እዋን እዩ መንገዲ ኣየር ኢትዮጵያ እንተኾነ ብሰንኪ ናይ ቅጥፈት ኣሽከዓላሉ ትማሊ 2 መስከረም 2024 ናብ ኣስመራ ከካይዶ ጸንሐ በረራ ደው ከብል ምዃኑ መግለጺ ኣውጽኡ ይርከብ ሶማሊያ ክትምለስ ኢላ ሰራዊት ግብጽ ከተመላለስ ከም ዘይቀነት መቸም ርኢና ያለና ኢትዮጵያ ያይ ብርቂ ናይ ዲፕሎማሲያውን ስላያውን ጾታ ተሓሲብለይካ ብርሃነ ጁላ ናብ ሞሮኮ ብምጓዓዝ ንመጻቦ ጃብል ጠሪቅ ብምዕጻው ንግብጽ ምሕናቅ ብዘስምዕ ከንቱ ስምምዕ ከቲምና ክብል ተሰሚዕሎ نفتحي لمعاتن جيوبوليتيكا وكنتات قرن أفريقان زتكور عودة زته كايديوم منستر نفتحي لمعاتن جيوبوليتيكا وكنتات قرن أفريقان زتكور عودة زته كاب صباح على 4 كساب 6 مسكرم 2024 أب هوتيل الأسمرة بالاس نمكياد وتير مهلاو وقعو غيرلهم مسرت حبيرة منستر فتحي وزير فوزيا هاشم زي صباح 4 مسكرم زخفت عودة زته بتمساسليت يا أبو رحميازيان إذا عمت استخيد عودة مصنعة خوينو عميق تمكرم مرداتان كلا جيوبوليتكس قرن أفريقان مع باليتاتون مكفال زعلم مدب مخانو أبريهام تساتفت زعود زتا كاوشت هاجرن وزاتنياتاتن سب مويا حقي حبرة سب انتي تاريخ صحفتي تامرا مرتي وزتزت تقالليوم كل الأمحرة قتلت تجاويات سنحت قول كل تعمد قولعة هزبا وطع اللعيلوم أب كل الأمحرة كتما قندر تجاويا داهية تساين زنبرة قولعة خل تعمد تقتلا رساب كتر منبر ولده تدربيو ترخيبو نولاويت زاقية استبهلت قول كل تعمد بسلاسان حساق للتشحن 24 كاب غازي أخمس تجاويت BBC زراربو حدا كاب بيتا سبتاتان حابيرو أبالات سدرابيت زبتزح كاب تخفلو استحاتتو بجاو كوان تخفلو جاويتاقن هتسان نولاويت كاتلوم كم زدربيوه تابال ቤተሰብ ተዛሪቡ መቅትለት ተህፃን ዝተቆጥዑ ነበርቲ ጎንደር ተማሊን ተቃውሞን ኣብ ኣደባባይ ኣብ ዝወጽሉ እዋን ምስ ሓይልታት ተጋጮም ጉድኣት ዝበጽሖም ሰባት ከም ዘለው መስኻኽር ዓይኒ ንቢቢሲ ገሊጾም ኣለው ኖላዊት ዘግየን ስድራን ኮላድያ ነራ ኣብ ዝሓለፈ ዓርብ ንግሆ ኣብ መረባእቲ ጻወት ኣብ ዝነበረትሉ እዋን ድሕሪ ምጥፋ ነበርቲ ተኸባቢ ኣብ ምድላያ ተዋፊሮም ቀንዮም ወለድ ኖላዊት ተኻሪዮም ኣብ ዝነብሩሉ መረባ ዝተደርበየ ጽሑፍ ወረቐት ምስ ተረኽበ ድማ ተህፃን ከም ዝተጨወት ክፍለጥ ተኻኢሉ ይብል እቲ ቢቢሲ ዝዘራረቦ ኣባል ስድራቤት ኣዝማድን ጎረባብትን ኣብ ተቐጽሪ ተኣኻኺቦም ኣብ ዝነበሩሉ እዋን ጨዊና ወሲድና ያለና ክሳብ እንድውለልኩም ተዓገሱ ዝብል መልእኽቲ ዝሓዘ ወረቐት ኣብቲ መረባ ከም ዝተረኽበውን ኣረድዮም ኣለው እቶም ነቲ ጭያ ዝፈጸሙ ሰባት ነዚ ዝተኣከበ ሰብ እንተዘይበቲንኩሞን ናብ ፖሊስ ሓበሬታ እንተሂብኩምን ክንቀትላ ኢና ዝብል ጽሑፍ ኣብቲ ኻንሸሎ ደርቢዮም ድሕርዚ 1 ሚልዮን ብር በጃ ዝሓተቱ ኮይኖም ኣብ ቦህፃን ነላዊት ተቆፂሩ ዝሰርሕ መራሒ መኪና ብምዃኑ ግን ብልዝብ 300,000 ብር ክቕበሉ ተሰማምዖም ኢሉ እቲ ቢቢሲ ዘዘራረቦ መቕረብ ይኹን እምበር 300,000 ብር እውን ካብ ዓቕሚ ወለድን ፈተውትን ነላዊት ንላዕሊ ብምባሩ ናብ 100,000 ብር ጎዲሉ ሽዑቶም ጨወይቲ ብባጃጅ 3 እግሪ ዘለዋ ተሽከርካሪት ብምፃእ ነቲ ገንዘብ ድሕሪ ምቕባል ነተቓልዓው ቀቲሎም ሬሳ ኣብ ድሕሪት ገዛ ወለዳ ከም ዝደርበይዋ ቢቢሲ ዘዘራረቦ ቤተሰብ ኣረዲኡ ምናልባሽ እቲ ገንዘብ ናብ 100,000 ብምጉዳልዮም ቀቲሎም
ዝኮን ዝበለት ውልቀሰብ ቁጥሪ ሰሌዳ ታርጋ ናይታ በጃጅን ዝተጠቀምሉ ቁጥሪ ቴሌፎንን ከም ዝተታሕዘ ሓቢሩሎም ንቅትለት ህፃን ንላዊት ሲዕቡ ኣብ ከተማ ጎንደር ቁጣዕ ከም ዝተወልዐውን ወሲኹ ገሊጹ ሶኒ ምሸት ኣቦታ ህፃንን ካልኦት ነበርቲ እታ ከተማን ርእሳታ ህፃን ሒዞም ናብ ኣደባባይ ብምውፃእ ፍትሒ ኣብ ዝሓትሉ እዋን ምስ ሓይልታት ፀጥታ ተጋጮም ኣብ መንጎ ኣካላት ፀጥታ መንግስትን ነበርትን ኣብ ዝተፈጥረ ምስሓብ ብኣኽበርቲ ፀጥታ ብዝተተኮሰ ጥይት ዝተጎድኡ ሰባት ከም ዘለዉ እውን ተሓቢሩሎም ብዘይካ ህፃን ኖላዊት ኣብ ጎንደር ዝፍፀም ጭውያን ቅትለትን ከም ድግዲ ኮይኑሎ ዝብል ኣባል ስድራ ቤት ብዙሕ ሰባት ብሰንኪ ሃብቶም ዕላማ ከይኮኑ ብምስጋእ ካብታ ከተማ ክወፁ ከም ዝተገደዱ ይዛረብ ብተዛማዲ ዜና ፖሊስ ከተማ ጎንደር ብጭውያ ዝተጠርጠሩ 31 ውልቀ ሰባት ኣብ ትሕቲ ቀይዲ ከም ዘእትው ማዕከናት ዜና ውሽጢ ዓዲ ይሕብር ኣሎ ብፍላይ ኣብ ክልላት ኣምሓራን ኦሮምያን ንገንዘብ ብዝብል ዝፍፀም ጭውያን ብዙሓት ሰባት ናብ ማሕበራውን ቁጠባውን ቅልውላው ኣትየሎም ዝተጨወዩ ሰባት ሓራ ንምውፃእ ካብ ውሕዳት ኣሽሓት ክሳብ ሚልዮናት ከኸፍሉ ዝግደዱ ሰባት ብዙሓት እኳ ተኾኑ ብጨወይቲ ህይወቶም ዝሰኣኑ ሰባት እውን ኣለው ናታንያሁ ነቶም ጆሆን ምፍታሕ ኩል ከም ዘይሰርሐ ባይደን ነቒፎም ጆ ባይደን ቤንያሚን ናታንያሁ ኣብ ጋዛ ብሓማስ ጆን ዝተታሕዙ ሰባት ንምፍታሕን ተኽሲ ደው ንምባልን እኹል ስራሕ ኣይሰርሕን ክብል ነቒፉ ፕሬዚደንት ኣሜሪካን ምክትል ፕሬዚደንት ካማላ ሃሪስን ንተዘራረብቲ ወገናት ረኺቦም ብምዝራብ እቲ እመመ ተግባራዊ ብዛዕባ ዝኾነሉ ጉዳይ ዘትዮም እዚ ዝኸውን ዘሎ ኣብ ጋዛ ጆሆ ካብ ዝተታሕዙ ሰባት እቶም 6 ከም ዝተቐትሉ ምስ ተፈልጠ ኣብቲ ሃገር ተቃውሞታት ድሕሪ ምብዝሖም እዩ ናታንያሁ እኹል ስራሕ ይሰርሕ ኣሎ ዲ ተባሂሉ ዝተሓተተ ፕሬዚደንት ባይደን ኣይፋልን ኢሉ ኣሜሪካ ተስፋ ከም ዘይትቆርፅን ብዝተኻለ መጠን ትውዕል ንኽትግበር ክንደፍኣሉውን ኢና ኢሉ ሰበስልጣን ኣሜሪካ ነዚ ዳሕረዋይ እማመ እንተደሊኹም ተቐበልዎ ወይ ተሓሰምዎ ከም ዝበሉ ዋሽንግተን ፖስት ጸብጺቡ እስራኤል ብሰንበት ኣብ ጋዛ 6 ጆሆ ድሕሪ ምርካቡ ዝመጽእ ዘሎ ኮይኑ እስራኤላዊ ኣሜሪካዊ ጆሆ ዝኾነ ሄርሽ ጎልደርበርግ ፖሊንግ ካብኣቶም ሓደ እዩ ሞት እቶም ጆሆ ዝተታሕዙ ሰባት ኣብ ኣተሓሕዛ ቅልውላው ኩናትን ጆሆታትን ቀዳማይ ሚኒስትር ናታንያሁ ሰፊሕ ተቃውሞ ኣስዒበሎም ብሶኒ ኣብ ዝተኻየደ ኣኼባ ሰበስልጣን ኣሜሪካ ባይደንን ሃሪስን ነቶም ጆሆታት ምፍታሕ በር ጻዕሪ ዝቕጽል ስጉምታት ከም ዝተዘራረቡን እዚ ድማ ምስ መሻርክቲ ሽምግልና ዝኾነ ቀጠርን ግብፅን ቀጻል ዝርብ ዘጠቓልል ምዃኑን ገሊጾም ኣለዉ ሚስተር ባይደን ድሕሪኡ ኣብ ዝሃቦ መግለጺ ኣሜሪካ ብሞት ሚስተር ጎልደርበርግ ፖሊንን ካልኦት 5 ሰባትን ከም ዝሓዘነትን ከም ዝተቆጣዕትን ገሊጹ ከይተጋገዩ መራሕቲ ሓማስ ናይ ዝተግባር ከፍልዮም ኢሉ ሰንበት ኣመኻሪ ሃገራዊ ድሕነት ጄክ ሱሊቫን ምስ ስድራ ቤት ጆሆ ዝተታሕዙ ሰባት ተራኺቦም ረበብ ሓበሬታ ኣክሲዮስ ሚስተር ባይደን ኣብ መወዳእታት ሰሙን ናይ መወዳእታ ዝተባሃለ ምፍታሕ ጆሆታትን ተኽሲ ደው ምባልን ዝብል እማመ ከም ዘቕርብ ጸብጺቡሎም ስድራ ቤት ናይቲ ወታደር እስራኤል ኮይኑ ከገልግል ዝነበረ ክሳብ ሕጂ ጆሆ ዘሎን ኤዳን ኣሌክሳንደር እስራኤል እማመ ኣላታን የብላን ግዚኡ ሕጂ ብምባል ክትቅበሎ ደፊዮም ኣለው ኣቡ ኣዲ ኣሌክሳንደር ኣሜሪካ ተስምምዕ ንምትግባር ንዝገበረቶ ተወፋይነት ብምልኣድ ወዱብ 7 ጥቅምቲ ካብ ዝጭወነ ድሓር ብሰንበት ምስ ሚስተር ሱሊቫን መበል 15 ግዜ ከም ዝተረኸበውን ገሊጹሎም ሚስተር ኣሌክሳንደር ሚስተር ናታንያሁ ናይ ሓፂር እዋን ፖለቲካዊ መኽሰብ ኢሉ ነቲ ኩናት የናውሓሎ ክብል ከሲሱ ግዜ ይሓልፍ ኣሎ ካብ ጋዛ ድማ ተወሳኺ ሬሳታት ነውፅእ ኣለና እዚ ተቐባልነት የብሉን ኢሉ ዋሽንግተን ፖስት ከም ዘቃልሖ ቀትለት እቶም ጆሆ ዝተታሕዙ ሰባት ሓገዝቲ ሚስተር ባይደን ትውዕል ተግባራዊ ንኽኸውን ንምድፋእ ከም ዘዕበዮ ሓቢሩሎም ኣሜሪካ ቀጠርን ግብፅን ኣብ ጋዛ ተኽሲ ደው ንምባልን እቶም ብሓማስ ዝተታሕዙ ጆሆታት ንምፍታሕን ዘጠቓለለ ስምምዕ ንምርግጋጽ እናወርሕ ፈቲነን እየን ብምሕዳር ባይደን ሓማስ ነትውዕል ዘይምቕባሉ ብምንቃፍ ሰበስልጣን ጉዳያት ወፃኢ ኣሜሪካ ድማ ናታንያሁ ስምምዕ ንኽትግበር ዘቕረቦም ጠለባት ቅድመ ኩነት ሓንኮልቲ ከም ዝኾኑሉ ወቂሶም ኣለዉ ምልከስ ዝኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናዶና ኣብዚ ፍጸም ሓደሽ ዜናታት ንምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም